ተዓዘብቲ፣ ጽባሕ በዓል ትንሳኤ ማለት ፋሲካ ኣብ ከተማ ደቀምሓረ እያ ዘላ መደብ ሳይዳ፣ ምስ ህዝቢ ደቀምሓረ፣ ከምኡ እውን ብዙሓት ሰራሕቲ ቅያ ሒዝና ቀሪብና ኣለና። እታ መጀመርያ ዝዕድማ እምበኣር ወይዘሮ ገብርኤላ ሓንሶ ትበሃል፣ ጸኒሕና ክነምጽኣ ኢና። ወይዘሮ ገብርኤላ ካብ 1969 ኣትሒዛ እያ ኣብ መኣዲ ቃልሲ ተሳቲፋ። ቅድሚ 50 ዓመት ምዃኑ እዩ። ከምቲ ድሒሩ ኩሉ ሰብ ንቕሓቱ በሪኹ፣ ሓፋሽ ውድባት ኮይነን፣ ዓው ኢልካ ምዝማር፣ ምጭራሕ፣ ኣኼባታት ምክያድ፣ ብግሁድ ምቅላስ፣ ወላ ተጻብኦ ጸላኢ ይሃሉ፣ ኣብ ዓድታት ዳርጋ ብጥርኑፍ ዝነበረሉ ቃልሲ ዘይኮነ፣ 1969 ነፍሲ ወከፍና እሞ ንሕሰቦ፣ ሽዑ ከመይ ጌራ እያ ኣብ ቃልሲ ተሳቲፋ? እንታይ እንታይ ከትገብር ነይራ? ባዕላ ብዝርዝር ከተዕልለና ቦታኣ ክትሕዝ ድሙቕ ጣቕዒት ነሰንያ። ኮፍ በሉ፣ ሓዚ። ኮፍ በሉ በሊ። ወይዘሮ ገብርኤላ፣ እንቋዕ ደሓን መጻኺ። እንክ በዚኣ ጌርኪ እንቋዕ ደሓን ጸናሕኪ። እንቋዕ ደሓን ጸናሕኩም። ብኽብሪ ንዓይ ጸዋዕኹም ከዓ የመስግን። ሕራይ የቐንየለይ። ደሓን ደለኺ? ጽቡቕ ኣለኹ፣ ደሓን። ርሑስ ኣውደ ኣመት ከኣ። ኣሜን። እስኺ ተጋዳሊት ወይዘሮ ገብርኤላ ሃንሶ፣ ከምዚ ኣብ መእተዊ ክብሎ ዝጸናሕኩ፣ ካብ 1969 ኢኺ ኣብ ቃልሲ ተሳቲፍኪ። በታ መጀመርያ ዝገበርክያ ክንጅምር፣ ክልተ ተጋደልቲ መጺኦም ከይነውሓና ደሓን ኣብቲ ቀንዲ ቀንዲ ኢና ከነተኩር። ምኽንያቱ ንሓንቲ ተቓላሲት፣ ንሓንቲ ተጋዳሊት ትፈልጦ ዘበለት ከተዘንቱ ወይ ብጾት ኣለዉ ብዛዕባ እተን ተቓለስቲ ርእይቶ ዝህብዎ፣ ናይ ነፍሲ ወከፍ ሰብ ኣውዒሉ ዘሕድር ታሪኽ ኣሎ። እዚ ብዛዕባ ሓደ ሰብ እውን ክትቅንየሉ ሰዓታት ዘይኮነ፣ ክትቅንየሉ እትኽእል ታሪኽ ኣሎ እንተተባህለ ምግናን ኣይኮነን። ሕጂ ኣብተን ቀንዲ ቀንዲ ጽሙቕ ኣቢልና ኢና ከነተኩር። ሕጂ ከምዛ ዝበልኩኺ፣ ክልተ ተጋደልቲ መጺኦም 1969 ብምሸት ልኢኾምኺ። ናበይ እዮም ልኢኾምኺ? እንታይ ኢኺ ኣምጺኺ? ከተማ ዝኣክል ኣብ ስሳታት ደፊርኪ፣ ዎ፣ እንታይ ገደሰኒ ከይበልኪ ደፊርኪ ምልኣኽኪኸ ከመይ ጌርኪ ኸ? እስከ ኣሕጽር ኣቢልካ ኣዕልልና። እንታይ ይመስለኪ ማና? እወ፣ መጺኦም እንድዮም ልኢኾምኒ። ክልእኹኒ ከለዉ ወላ እንድዒ ኣነ መሸም ፍቕሪ ድዩ ልውህና ድዩ ፈጺሙ ይርድኣኒ። ሕራይ ኢለ በታ ዝበሉኒ ከይደ። ከይደ ኸኣ እተን ዝለኣኹኒ ሽኮር ነይሩ፣ ኩብያታት ናይ ሻሂ ነይሩ፣ ሽጋራ ነይሩ። ሕጂ እቲ ሽጋራ ከም ትደልዮ ኣይረኸብክዎን። እቲ ካልኣይ፣ እቲ ኤዳል፣ እቲ ሓደ ኮሎት፣ እቲ ቀይሕ ኤዳል፣ ኩብያ ኸኣ እዚ ኩሉ እንዳ ዓበይቲ ድኳን ኮሊልና ኸኣ ስኢና። ኢድያል ነይሩ እቲ ሽጋራ እሞ ኣይረኸብክን? ወቲ ኤዳል ሲ ኣይረኸብክን። ክልተ ዓይነት እንድዩ፣ እቲ ሓደ ቀይሕ እንደሎ፣ እንደሊ እንታይ ፈልጥየ ሽሙ። ንሰን ረኺበ። ኣይሓስሞምን እዩ፣ ኣይከፍኦምን እዩ ኢለ ኸኣ ንሰን ሕጂ። ኣየ ይኸፍኦምን እዩ፣ እንታይ ካ ይብሎም ካብ ወልፊ ኢለ ንሰን ጠርኒፈ። ኩብያ ኸኣ ኩሉ በጺሐ፣ እዚ ዓበይቲ ደዃኹን ሰብ ገይረ ስኢነ ሓንቲ ረኺበ። ሽኮር ከኣ 10 ኪሎ እየን ነይረን። እዘን 10 ኪሎ እንታይ ይግበረን ኣነ ሕጂ? ካብ ሓደ ከውፅአን ኣይክእልን እየ። እንዳ ሚካኤል ሃይለማርያም ነይሩ፣ ኣብቲ ዓባይ ድኳን ከይደ 5 ኪሎ ሂባኒ። ካይበዝሓኒ ኢለ እያ። እንደገና ኣብታ ንእሽተይ ድኳን ከይደ ኸዓ 5 ኪሎ። እዚአን 10 ኪሎ ኮይነን። ቆጸራ ኸዓ ንሰዓት 1 እያ ኸዓ እታ ቆጸራ ናብ ዓላ። ሽዑ በዓል መን ዝመፁሉ፣ በዓል ወዲ ኣፈወርቂ ዝመፁሉ ንመጀመርያ እዋን እዩ። ንመጀመርያ እዋን ተፈልዮም ዝመፁሉ እዩ። ኣነ ኣይፈለጥኩን፣ ግን ኣጋይሽ ኣለውና ዝመፁ እሞ ንዕምፂ ኢሎም እዮም ልኢኾምኒ። ከምታ ዝለኣኹኒ ኸዓ ሽኮር ኣብ ለቆታ ገይረዮ። እንታይ ደኣ ኣብ ለቆታ መሊሰ ኣፉ ኣሲረ ንታሕቲ ገይረ እንዳ ማኪና ኣትየ። ኣጋጣሚ ኣደይ ደቂ ኣስመራ ነይራ ትመጻኒ እሞ ነተን ሽጋራ ነታ ኩባያ ንህባ ተሕልፎ ንባይ ስሑል። ሕጂ እተን ሽኮር ኣብ ለቆታ ገይረ ምናልባት እኽሊ ክመስሎም ኢለ እየ እምበር እቲ ሓሳብ በየን መጺኡ ኣይርድኣንን እዩ። ኣብ ለቆታ መሊሰ ብሓደ ከምዛ እኽሊ ዘጥሓንኩ እንዳ ማኪና ኣትየ ብኣቢለ ወፅየ። ወፅየ ማይ ስሑል ኣደይ ፀኒሓኒ ብኣቢላ ተሳሒና ኣብኣ ፀኒሓና ተግረታይ እሞ እዚአን ዘጥዓነለይ ሓገዝ ተኾና ንብሎ። ኣነ ንበለሶ የብለኒ ደሓን ስግዓፍ ክሳድ ስግዓፍ ክሳድ ጥዒኑለይ ካብኣ ንዕአን ሒጀ ከይደ ኣብታ ቆፀራይ ከኣ ኣርኪበ ልክዕ ነቒሎም ወሲዶመን። ሽዓ ወዲ ኣፈወርቂ ዝመጻላ ማለት እዩ። ዝመጹላ ኣብርሃ ተወልደን ኣፈወርቂ ወዲ ኣፈወርቂ ዝመጹላ ዕለት እያ ሽዓ ነይራ። መጽየ ተን ሽኮር ከምኣ ገይረ ኣረኪበዮም። ንምሸት ንገዛ መጽዮምኒ። ኣየጠዓሞምን እኳ ንምሸት ገዛ ምስ መጹ እቲ ምሳና ምስኦም ዝነበረ ቆልዓ ስለ ዝሰለመ ዝቐረብናዮ ገዓት ድዩ ዝቐረብናዮ ፍቱት ገዲፎም እዮም ከይዶም ሽዑ። ማለትሲ እቲ ቆልዓ ካብዚ ኣይናምልቆ ኢሉ ሰሊሙ ሽዑ ንማይ ሓባር ኣትዩ። ሕጂ ንጽባሒቱ እንታይ ንግበር ተባሂሉ ንስኺ ተጠንቀቒ። ምናልባት በቲ ክሳድ ክመጹ ተረእኽዮም ናብዚ ጎቦ ብልኪ ዘንቋዕዶ ሒዝክየን ኪዲ ኢሎምኒ። ኣጋጣሚ ግን ኣይመጹን። ኣይመጹን። ንሳቶም ከኣ በብዘለይዎ እቲኦም ብላዕሊ ዝነበሩ ብላዕሊ መጺኦምኒ በዓል ወዲ ሃይለ ብላዕሊ ከይዶም ነይሮም ንሶም መጺኦም በዓል ወዲ ኣፈወርቂ ከኣ ንሳሕቢና ከይዶም ማለት እዩ። እዚኣ ነይራ እታ ጉዳይ። ሕራይ እቲ 10 ኪሎ ብዝባንኪ ክትስከምዮሲ 10 ኪሎ ሽኮር ንዓይ ሕጂ ክሓስቦ ከለኹ ከቢድ እዩ። ዋይ ጉድ ረኺበ። እንታይ ኢለ ሕራይ በልክዎም ኢልካ ኣይተጠዓስክን? ኣይተጠዓስኩ እንዲ ኣነ እኮ ዝርድኣኒ ማና ሕጂ ተሓሰብኮሲ እንታይ እየ ነይረ ሽዑ ከመይ እየ ነይረ እቲ ዝበሉኒ ሕራይ እንዳልኩ ብዝኾነ ዝኣቱ ፈጺመ ወይ ክእሰር እየ ወይ ከምዚ እየ ዝበሃል ሓሳብ ኣብዚ ሓንጎለይ ኣይነበረን። ብዘይካ ንዕኦም ረኺበ ምስኦም ክፋቐር፣ ምስኦም ክኸይድ፣ ምስኦም ክዝተዘክር ፈጹም ኣየ እዚ ሓሳብ እዚ ኣብ ሓንጎለይ ኣይምጻንን ንዓይ ፈጺሙ። ቀልጢፉ እዩ ፍቕሪ ተጋደልቲ ሓዲሩኪ። ንሳ እኮ እያ። ቀልጢፉ እዩ ፍቕሪ ተጋደልቲ ሓዲሩኪ። ንሳ እኮ እያ እታ ተገርም። እንታይ እንደ መስለኪ ኣሽምባይ እየ ከምኡ ኢለ ክኣብዮም ምናልባት እንተ ዘይመጹ ከይመጹ ተሓዲሮም ኣነን ኣደይን ሓዊ ኣጒድና ኮፍ ኢልና ኢና ንጽበዮም። ሙሉእ ለይቲ ኮፍ ኢልና ንጽበዮም። ምስ መጹ ሓንጎልና ቀስን በሊዖም ድዮም ሰትዮም ዋላ ይብልዑ ይኸዱ ንሕና ኸዓ ንድቅስ። ከመይ ኣነ ረሳ ጉዳይ። እንተዘይመጺኦም ኣይትቐስንን። እንተዘይመጹስ ኮፍ ኢልና ንሓድር ብለኪ ኣለኹ። ፍጹም። ካባይሲ ይብለኪ ኣሎ። ካባይ ኣቦይ ኣደይሲ ዝለዓለ ንሳቶም ጊስ ግደፊ ከምዚ ኣይትግበሪ እንተዝብሉኒ ናበይ ዶ ከብል እየ? ንሳቶም ግን ካብ እግረይ ዝቕልጥፍ ይለኣኹኒ እዮም። ኣቦይ ይኹን ዋላ ኣደይ ዋላ እተን ደቀይ እውን ዝኾነ ምሽጢር ክወፃኒ ኣይፈርህን እየ ነይረ። ፍጹም ካብ ኣፈ ከም ቋልዑ ከም ቋልዑ ከም ቆልዓሲ ኣይብላን እየ። ቋልዑ እንተረኺበን ቁሊሕ ኣይብላ ምስ ቋልዑ ይፅወታ ኣብታ ገዛ ዋላ ኣብታ ገዛ ውሽጢ ገዛ ደቂሶም ከለዉ ማለት እየ። ናይ 50 ዓመት ዘኪራ ከምዚ ኢላ ምትንታና ናይ ብሓቂ እዩ ዘገርም። ወይዘሮ ገብርኤላ ናይዛ ስድራ እዩ እኮ እቲ ዘገርም። ኣቦኺ ኣዴኺ ተሓባበርቲ ናትኪ ነይሮም፣ ደቅኺ እውን ይተሓባበራ ነይረን። ገለ ነይሩ ትማሊ ዘዕለልክኒ፣ እንታይ ይገብራ እስኪ እቲ ምትሕብባረን? እንታይ ይለኣኻኺ? እተን ቋልዑ ዶ? ቋልዑ እንታይ መስለኪ፣ ዝመፀ ሰብ ሓቲቱ ሓቲቱ ኣይረኽበንን እዩ። የለውን የላን እንተዘይኮይኑ ከም ቆልዓ ሸርተተት ኣይብላን እዩ። ካልኣይ ይመፁ እሞ ካብዚ በዓል ባሕሪ ባራ መፁ፣ በዓል ወዲ ሃይለ፣ በዓል ፊሊቆስ ንባዕሉ ይመፁ እሞ ኣብ ገዛ ካይነ ኾኖ ኣብ ጋዴን ነይሮም፣ ጭወት ነይሮም፣ ፀላኢ ጋዴን ነይሩ። ሕጂ እንታይ ንገብር? ምሸት ድራር ክትከውን ከላ ምስታ ናህና ቡን ትጉዳእ፣ ምስታ ናህና እቲ ጸብሒ ትስራሕ ምሳና ንሕና ማለት ብዘይ እዋን ከይንኣጉድ ማለት እዩ። መጺኦም ቡኖም ሰትዮም ገይሮም በሊዖም ኣብ መደቐሶም እቲ ኣኻውሕ ነይሩ ናብኡ እዮም ዝኸዱ። ንግሆ ኸ እንታይ ንገብር? ንግሆ ምሳ መግብና ናይ ምሳሕ ጌርና እታ ቡን ምስኣ ትፈልሕ ሓዊ ጠፍእ ኣብ ገረወይና ኣብ ስልጣንያ ጸቢሕና ኣብ ገረወይና ነእትዎ እሞ ስልጣንያ በርሚስ ንረኸብና ናይ ሻሂ ኣብኣ። ሕጂ እተን ደቀይ ሓዲኤን ካብ ሓዲኤን ተሰኪመን ንኸዳ። ናበይ ደኣ ኢልክን እንተበለን ክቦ ክንኣሪ ብለን። ክቦ ክኣርያ ኣይኮናን። ወይ ኣድጊ ከነምጽእ እሞ ክቦ ክንማላእ ንማይ ክንከይድ ይብለን። ከበር ኣይገብራንን። ይመጻ ኣብ ጽሕ ኣቢለን ኣይረኽብኦምን እየን። ይርእይወን ንሳቶም ይስሕቁ። ኣብታ እግሪ ገረብ ግድፍ ኣቢለን መጻ። ኣብኣ መጻ ምሸት ከኣ ኣቑሑቶም ሒዞም መጹ። ምሸት ከ እንታይ ንገብር? ጸላእስ ኣብ ኩሉ እዩ ነይሩ። ጋኔን ነይሩ፣ ጭወስ ነይሩ። እታ ጋዝ ኣብ ምንታይ ነእትዋ? ጩራ ጌርና ኣብ ጋዝ። እንተኾነ እቲ ዘይረአስ ክሳይ ኣይመስሎን እምበር ኣብ ጋዝ ኣብ ውሽጢ እቶን ኢና ነእትዋ። ጩራ እያ ትሰድድ እምበር ብዙሕ ብርሃን ኣይትሰድን እያ። ስጋዕ በሊዖም ዝኸዱ ማለት እዩ። ብኸምዚኣ ሓሊፍናያ እታ ግዜ። ናይ ብሓቂ እያ ተገርም። ኣብ ላዕሊ ተውፂእያ ባዕ ክትብል እያ እሞ ዋላ ብጩራ ተራእይዎም ከለልይዎም እዮም። ሕጂ ኣብ እቶን ተእትውያ እታ መብራህቲ ማለት እዩ። እወ ናይ ብሓቂ። እዚ ግን ዝነገረኪ የለን፣ ባዕልኺ ኢኺ ክትባላሓቲ ዘለኺ። እወ ካብ ኣምላኽ እምበር ኣነ እንታይ ትምህርቲ ዶ ወይ ክስታይ ዶ እንታይ ደልይኒ፣ ግን እንድዒ ካብ ዕድል እዩ ድዩ? ካብ ምቅላስ ዝዓቢ ትምህርቲ ወይ እቲ ንሳቶም ፍቕሪ ናቶም ድዩ? ብኸምዚ ሓሊፈ። ከምዚኣ ከዳኒ። እስኪ ድሙቕ ጣቕዒት በጃኻትኩም። ሕራይ፣ ወይዘሮ ገብርኤላ፣ ተጋደልቲ መጺኦም ገዛኻ ኣትዮም፣ ሓጺር ነይሩ ክኸውን ይኽእል። ከምቲ ዳሕራይ ኣብ ደንበ ወጃዕ ዝብልዎ፣ ጓይላ ዝጻወትዎ፣ ክራር ገይሮም ዘዘናግዕዎ ኣይኮነን። ሽቡን ጉብን እናበሉ ይኣትዉ። ከም ዝበልክዮ ከኣኒ ኣብ ጽልግልግ ጭልምልም ዝብል መብራህቲ ጌርኪ ተብልዕዮም። ብኮማንድስ ይህደኑ፣ ብጦር ሰራዊት ይህደኑ፣ ብተጋድሎ ሓርነት ይህደኑ። ኣብ ሰለስተ ተጻብኦ እዮም ተቐርቂሮም። ክኸዱ ከለዉ ቦታኦም ኣሰር ናይ እግሮም ርእዮም፣ ኣብዚ ገዛ እዚ እንታይ ክገብሩ ጸኒሖም ዘለውዎ ቦታ ሓብርና ከይብሉኺ እንታይ ትገብሪ ነይርኪ? ንኹንስራ ኢና ነታስታይ። ምስ ከዱ ለይቲ ተሲእና ሰብ ከይተስአ ሽምባይ ኢኻ ንክመጽእ እቲ ከባቢ ከይተስአ ንመሳስላ ኢና እታ ባይታ። ኩስትር ብሓጹር ገይረ ኩስትር ኣቢለ እሞ ኮስተር ከም ዘይትፍለጥ እየ ዝገብራ። ኢና ንገብራ ዋላ ቆልዑ ዋላ ኣነ ኩልና። ክሳዕ እቲ ኩሉ ኣሰሮም ማለት እዩ። እወ ማለተይሲ በታ ዝኸዱላ። ካልእ ዘይኮነ በታ ዝኸዱላ ብኣኣ ከምኣ ገብር። ብምንታይ ጌርኪ ትኹስትርዮ? ዋላ ሓጹር ገብረሉ ጨዓ ከም ተኽሳይ ዋላ መኾስተር ገብር ድምስስ እየ ዘብላ ኣየብላ ድየ ኣይትራይና ፍጹም። ሕራይ። ህድሞኺ ኸኣ ገለ ዝሰራሕክዮ ነይሩ። ኣሰራርሕኡሲ ንተጋደልቲ ብዝጥዕም ገለ ኣሰራርሓ ነይርዎ። እንታይ ኢኺ ጌርኪ ኣብቲ ህድሞ? እወ፣ ከምዚ ክሳይ ነይሩ፣ ከምዚ መስኮት ንእሽተይ ጽብብ ዝበለ። በዚ ኣፉ ተወጹ ብኣ ንኽኸዱሲ ብናይ ሸነኽ ውሻጠ መሕለፊት ገይረሉ ነይረ። ብኣ ወጹ፣ ምናልባት በዙይ ሰብ ተመጸ ወይ ጸላኢ ተመጸ ብኣ ኸዱ። እንተዘይመጸ ግን ብክሳዮም ኸዱ። ንዕኦም ደሊኹም ብዙሕ ቦታታት ትኸዲ ነይርኪ፣ ትንቀሳቐሲ ነይርኪ። ነቶም ተጋደልቲ ደሊኺ ተላኢኽኪ ኣብ ብዙሕ ቦታታት ከኣ ትንቀሳቐሲ ነይርኪ። ናበይ? ኣበይ ኣበይ? እወ፣ እሳ እንዲ ክፈልጥ ንምንቅስቓሰይ ዝኸዶ ነበር። እወ፣ እወ። ዝኸዶ ዝነበርኩ ኩሉ በጺሐዮ። እንታይ እዚ ሓማሴን ኩሉ በጺሐዮ። ኳዜን በጺሐዮ፣ ዓዜን በጺሐዮ፣ ዛግር በጺሐዮ፣ ወኪ በጺሐዮ፣ ርእሲ ዓዲ በጺሐዮ። ጎርሁ ስርናይ ገለ ዝብሉ በጺሐዮ፣ ኩሉ ዝተረፈኒ እዩ። እወ፣ እንታይ እዩ ነይሩ እቲ ስራሕ? ወረቓቕቲ ዝበጽሕ ካብ ኣዲስ ኣበባ ናይ ዩኒቨርሲቲ ነይሩ። እወ። ኣሎ ሕጂ ስብሃት ረኣብ ኣሎ ሕጂ። ብዝኾነ ደኣ ክስታይ ኮይኑ እምበር ምስቲ ካልኣይ ነይሩ። ተቐቢሎም ንዓይ ይህቡኒ። ንሳቶም ክኸዱ ይኽእሉ ድዮም? ኣነ ኸዓ ዕሽሽ ኢለ ብድሕረይ ድዩ ኣብ እዚ ናይ ማኪና ክስታይ ወይ ኣብዚ ንዃል ተረኸብኩ ድየ ኣብ ኣእትዋ ኣቢለ ዓሽገ ንኸይድ። ዓሽገ ዓዲ ንፋስ ኣቢለ ይኸይድ፣ ንድርፎ ወርድ፣ ኣብ ድርፎ ከዓ ይረክቦም ነይረ። ሕራይ፣ ተጋደልቲ ክመጹኺ ከለዉ ኸ ብኸመይ ትፈልጢ ንሳቶም ምዃኖም፣ እቶም ተጋደልቲ ምዃኖም? ካልእ ጋሻ እንተኾይኑኺ ወይ ንሳቶም ክመጹ ከለዉ ካልእ ሰብ ጋሻ ብዓዲ ዝመጸ ድዩ፣ ቤተሰብ ድዩ፣ እንታይ ደኣ ኣሎም እዚኦም ኢሉ ከይሕሱስ? ኣይርእይን እዮም ፍጹም፣ ኣይርእዮምን እየ። እንታይ ንኸርእዮም? ኣብታ ውሻጠ እየ ዝዕሽጎም። ድሕሪ ርእዮሞም ደኣ ክስታይ እንዲ። ምናልባት ክመጹ እንድዮም፣ ከም ሰብ ክመጹ እንድዮም፣ ቆጸራ ገብርሎም። እቲ ስርሖም ኣይገድፉን እንድዮም እየ። በዚ በዓል ዓረት ድዩ፣ በዚ በዓል ገለመለ ቆጸራ ናይ ተባእሱ ድዩ፣ ናይ መሬት ድዩ ገለ። ሕጂ እቲ ስራሕ ኣይገደፍዎን፣ ዋላ ከምኡ ኢሎም ጨኒቕዎም ከሎ። ይመጹ ዶ የለውን፣ ዋላ ቆልዑ የለውን ብላ ኣነ የለውን። ዋላ ኣብታ ውሻጠ ደቂሶም ከሎ። ኣነ ኣየርእዮምን እየ። ምኽንያቱ ሳዕቤን ስለ ዝመጻኒ። ኣብ ድቅሱ እቲኦም ከዓ የለውን ንብሎም። መዓልቲ ድሓር እንተ ደልየ፣ እንተ ምናልባት ክሳይ ተኾይኑ፣ ከምዚ ክሳይ ደለ ክእትዉ ብል ይሓተት እሞ ነቲ መዓልቲ በልዮም ድሓን። ከምዚ እንዶ ይምጽኡ ገለ የለውን ጥራይ በልዮም እድኒ። ነተመለሱ እምበር የለውን ሕጂ ብሎም በቃ። ከም ዝመጹ ከዓ ጸጸር ይድርብዩልኩሞ ብኣ ትፈልጥዮም። እ? ጸጸር ይድርብዩልኩሞ ብኣ ትፈልጥዮም ነርኪ። እወ፣ እቶም ዝመጹ። ንሳቶም ምዃኖም፣ እወ። እዋ፣ እወ። ሕራይ፣ ተኣሲርኪ ነርኪ ገብርኤላ? እወ። መዓስ ኢኺ ተኣሲርኪ? ክንደይ ተኣሲርኪ? እቲ ዕለቱ እኳ ዝኽሎ ግነ ኣብ ወርሒ ሰነ እየ ተኣሲረ ኣነ። ወርሒ ሰነ ተኣሲረ ዳርጋ ምስ ተጋደልቲ ከለኺ ኢድ ብኢድ ድዮም ሒዞምኺ ወላ? ነይሮም እምበር ሽዑ ደኣ። ሽዑ ነይሮም እዮም። በዓል ወዲ ሃይለ፣ በዓል ተኽለ ዓንዶም ሓያል ነይሮም። መሓሪ ዑቕባዝጊ ካብ ተኣሽሙ መጺኡ። ብዙሓት እዮም ነይሮም። በዓል ተኽሉ ሸሪፍ፣ ኣብርሃ ዓንደ ብርሃን እዮም ነይሮም። ሕጂ፣ እንታይ ኢሉኒ እቲ ወዲ ዑቕባዝ፣ መሓሪ ዑቕባዝ እንታይ ኢሉኒ ንዓይ? ንስኺ እኮ ስቕ ኢልኪ ኢኺ ትዝንግዒ ኣለኺ፣ ኣቑሑ ኣብ ቀረባ ኣይትግበርዮ። ኣብ ቀረባ ኣይትግበሪ፣ ኣይትግደፊ ይብለኒ። ላ ደሓን መን ካይመጽእ ካብ ብለኒ። ሕጂ ኣጋጣሚ ሽዓ ምስታ ናይ ኣብርሃ ኩነታት እያ ዝነበረት። ናብ እዞም በዓል ንወዲ ሃይለ ሓወቡኡ እዚ ተኣሽሙ እዮም ነይሮም። ኣብ ጋዴን ኣብ እንዳ ገርግሽ ነይሮም። እንዳ ኪዳነ ምህረት ማለት እዩ። ኣብኡ በጺሖም፣ ኣነ ኸዓ ሰነ እዩ ዝነበረ ሽዑ፣ ብኸል መክል ንግራት ወሪደ። እንታይ እዩ ድምፂ ዝሰምዕ ዘለኹ? ሕጂ ሲ ራድዮ ነይራ፣ ፈውሲ ተኽለ ዓንዶም ዘምፅኦ ነይሩ፣ ኣብቲ ገዛ እኮ እዩ። ደሓር እንታይ እዩ ደኣ፣ እዚ ነብሰይ ከም ገለ ገብረኒ እሞ፣ እንታይ እዩ እዚ ድምፂ ደኣ፣ ብዙሕ ሰብ ዝዛረብ ዘሎ መስለኒ። ብርኽ ዘለለ ዲብ ተልኩ፣ ሓሽከት እዮም ዝመፁ፣ ኮማንዶስ እዮም መፅኦም። ካብኣ እንዳጎየኹ ከይደ፣ ኣብ እግሪ መጎጎ መደብ ነይራ፣ ንዓኣ ኹዒተ፣ ነታ ተኣሽሙ፣ ነታ ራድዮ ብጎማ ጠቕሊለ፣ ነተን ፈውሲ ኸዓ ኣብ ጎማ እየን ነይረን ኣብኣ። ሓንቲ ሓባ ተሪፋሃኒ እኳ ኣጣዒሳሃኒ ድሓር። ከም ገለ ኢላ ተሪፋሃኒ። ደሓር ኩዒተ ኣብኣ ኣእትየ፣ ማይ ርብርብ ኣቢለ፣ ኩስር ኣቢለ፣ ዕስሮ ግብር ኣቢለላ። መፅየ። ሓደ ክጋደል ዝመፀ ኸዓ ሽግለታ ኣብቲ በረኻ ኣብቲ ደገ ገዲፍዋ ክናብ ሓጡር። መፅዮም፣ "ናይ መን እያ እዚኣ?" ኢሎምኒ፣ "ዋ፣ ኣይፈለጥኩን ኣይረእኽዋን" ኢለ፣ ሓቀይ ከዓ ኣይረእኽዋን። ኣበይ ደኣ ከይድዋ እንድዒ? ሕጂ ክመፁ ምስ ረኣይዎም ንሳቶም፣ እንገይሮም ሒዞም ከይዶም። ከይዶም ኣብቲ ካባናስ ቁሩብ ርሕቕ ኢሎም። ከይዶም ንዓ ሓቢኤ ኣነ። ምስ ሓብኣኽዋ ኩላ እታ ገዛ ገልጠምጠም ኣቢሎማ እዮም። ሓንቲ ከመይ ኢላ ተሪፋሃኒ ኣይትርድኣንን፣ ቆቡዕ ሃብተስላሴ ዝብልዎ ዝመልሳ ዝነበረ ሽም እኳ ኣብኣ ነይርዋ፣ ንሳ ጥራይ ተሪፋሃኒ እምበር ሓንቲ ገደፍኩን። ኣነ ኩለን ሓቢኤየን። መፂኦም ከዓ በለስ እየ ክጠብጥ ፀኒሐ። ክዳን ክቐይር ኢሎምኒ። እንታይ ዝቕይር ኣለኒ? ክዳንና ኩሉ ሓደ ኢለ። ኖ፣ ኖ፣ ክዳን ደኣ ኣይከድኑኹን ድዮም? ቀይር እባ ጥዑይ ክዳን ኢሎምኒ። ኣነ ንሱ እዩ ክዳነይ ኣይቅይርን ኢለ። ንሱ ኢለ ከምዚ ክሳይ ገይረ። እዞም ቋልዑ ሕጂ ዕፉን እዩ በቒሉ ኣብታ ከርመድ ኣላ፣ ኣብታ ማእኸል ግራት ኣብኣ ገዲፈ እየ። ኣጆኹን በላ እዘን ደቂ ኣይትሕመቓ ኢለ ገዲፈ። በቃ ንሳቶም ሕጂ ናብቲ ጎቦ ፅግዕ ኢሎም ተፀጊዖም ኮፍ ኢሎም። ኣብኡ ኮይኖም ርእይዎ ኣሎ እቲ ኩነታት ናይቲ ገዛ። ወሲዶማ፣ እወ ወሲዶማ። ከርክቡ እያ ካብኡ ጎዮም ንኣፍ ክሳድ ዝበሃል መፅዮም። እንታይ እሞ ከድሕኑ እዮም ኣብኡ መፅዮም ዋላ ሓንቲ። ንዓይ ወሲዶምኒ። ወሲዶም 6 ወርሒ፣ ኣብ ሻብዓይ ወርሒ ረጊፀ ወፂአ ማለት እዩ። ዕድለኛ ኺ ብ6 ወርሒ። ዕድለይና እምበር፣ ዕድል ገይረ እምበር ኣብ ደቀምሓረ ደኣ ነይረን እንድየን ተረሸና ዝፈልጠን ኣነ። ወይ ኣብ ደቀምሓረ ተረሸና ነይረን ይፈልጠን እየ። ግን ኣነ ሓንቲ ዕድል ገይረ ወፂአ ማለት እዩ። ኣይነበርኩ። ደቅኺ ሒዝኪ ኸኣ ተሰሊፍኪ ሜዳ። ደቅኺ ሒዝኪ ኸኣ ሜዳ ተሰሊፍኪ። እወ፣ እንታይ ድዩ? ተጋዲልኪ። ንሜዳ ተኸይደን እንታይ ድዩ? ደቀምሓረ ምሽ ናፃ ወፂኣ መጀመርያ። ደቀምሓረ ናፃ ምስ ወፀት ኩሎም መፂኦም ነጆም ደቀምሓረ። ደሓር ዋ ኣነ እንታይ ክገብር ኣብዚ ኮፍ ኢለ ንበይነይ? ኣብዚ ንበይነይሲ ምስ መን ኮፍ ክብል? ይብል እሞ፣ ሕጂ ኣነ ከም መኽኒተይ ከመኽኒ፣ እታ ዓባይ ጓለይ ከኣ እንታይ ትገብር? ክዳን ጠሪፋ፣ እሞ ኣነስ ደቀምሓረ ክዳን ክሓጽብ ክወጽእ እየ ኢላ ትመጽእ። ኣነ ኸኣ ቅንይ ቅንይ ኢለ ብድሕሪኣ ነደይ እንታይ ይብላ? ኣደ፣ ኣነስ ደሃይ ሓወይ ክፈልጥ እየ፣ እዚ ቆልዓ ግን ሃየ ሕድሪ፣ ወዲ ነይርዎ። እዚ ቆልዓ ግን ሃየ ሕድሪ፣ ክመጽእ እየ ቀልጢፈ። ኢለ ኸኣ ነታ ንእሽተይ ሒዘያ ኸኣ ከይደ ደቀምሓረ። ኣብ ደቀምሓረ ዳርጋ ወርሒ ምስቶም ኢምዳድ ዳርጋ ወርሒ ገይረ ኣነ። ካብኣ ማኪና ሰለስተ እየን ዝነበራ ሽዑ፣ ካልእ ኣይነበራን። ንሰን ስጋዕ ዝመጻ ጸኒሐ፣ ንሰን ምስ ወጻ ካብኡ ምስአን ንኸረን ሰዲዶምኒ። ከረን ሰዲዶምኒ፣ ኣብ ከረን ከኣ ዳርጋ ትኽ ኢለ ኣብታ እንዳ ኢምዳድ ኣትየ፣ ምስኦም ከኣ ኮፍ ኢለ። ኣብኣ ኮፍ ኣቢሎምኒ፣ 2 ወርሒ ኮፍ ኣቢሎምኒ፣ ካብኡ ንሜዳ ንታሕቲ ወሪደ። ሕጂ ምስ ወረድኩ፣ ኣነስ እዞም ቋልዑ ይእተዋ ቤት ትምህርቲ፣ ኣነ ኸኣ ከስልፍ ብላ ንጓል መንቄሮስ ማለት እዩ። ኖ፣ ኖ፣ ክትጸንሒ ኢኺ። እሞ ኣብዚ ወረቐት ሃብኒ እሞ ማይጨው በጺሐ ክመጽእ ብላ። ማይጨው በጺሐ ክመጽእ ኢለ ምስ ከድኩ ንማይጨው፣ ኣብኡ እዩ ፖለቲካዊ ጽሕፈት ኣብኡ እዩ ነይሩ። ኣብኡ ከይደ፣ ኪዲ ተመለሲ ኢሎምኒ። እዛ ጓለይ ከኣ እታ ዓባይ ሳራ መሊሲ፣ ንሳተን ኪዳ እምበር ኣነስ ተዓሊመ ኢላ። ቆልዓ እያ ነይራ፣ ዕሸል እያ፣ ዕሸል። በጃኺ ንዕናይ ተልኳ ኣብያሃኒ። ለሚኖማ ንሳቶም ኣብያቶም ክኸይድ እየ ኣነ። ኣይ፣ እንዳ ትምህርቲ ከይድ ኢለ። በቃ ሽዓ ተፈላለና ንሕና። ነታ ንእሽቶይ በሊ እዚኣ ካብ ኣበት እዚኣ ሒዝክያ ንዜሮ ኺዲ ክትመሃር ማለት እዩ። ናብኣ ሒዘያ ከይደ ኣነ ኣብኣ ተቐቢሎማ። ኣነ ኸኣ እንዳ ህዝቢ ከይደ፣ እንዳ ህዝቢ፣ ዋ፣ እንታይ እሞ ኣብ እንዳ ህዝቢ ኸኣ ኣብ ዝኾነ ስራሕ ኮፍ ኣየልኩን ኣነ። ስጋዕ ንሜዳ ዝኸይድ ኣብ ዝኾነ ስራሕ ኮፍ ኣየልኩን። ይኸይድ ይሳተፍ ነይረ። ቦርሶዳን ኣትየ ናብዞም ስንኩላን ስራሕ ክንኣሊ ንዓኦም። እወ፣ ምስኦም እየ ነይረ። ኣብኡ ንኣሊ ነይርና። ካብኡ ምስ ኣተኹ ኮፍ ኣየልኩ ዳሕራይ። ንሜዳ ከይደ። እወ፣ ኣብ ብዙሕ ተሳቲፍኪ፣ ሕጂ ምሳኺ ዕላል ከነቋርጽ፣ ሓንቲ እንታይ ክብለኪ ደሊ፣ ደቅኺ፣ ደቂ ደቅኺ ርኢኺ ግን ክሳብ ሕጂ ክንደይ ኣብ ቃልሲ ዝተሳተፉ ስሞም ንቕድሚኦም ትሕቲ መሬት ዝሰፈሩ ኣለዉ። ገዲም ተቓላሲት ግን ዕድለኛ እብል። እስኺ ብወገንኪ ኸ እንታይ ትብሊ? ገዲም ተቓላሲት ግን ዕድለኛ እብል ኣነ ብወገነይ። እስኺ ኸ ደቅኺ፣ ደቂ ደቅኺ ርኢኺ ኣለኺ፣ ተዘንትውሉ ኸ ኣለኺ። እንታይ ትብል ልብኺ ሕጂ? ኣነሲ፣ ኣነ ክልቲኤን ደቀይ ምንጥል ኣቢለየን ከይደ። መንጢለየን ከይደ፣ ካብ ኣደይ ካብ ኣቦይ መንጢለየን ከይደ። ኣብኣ ምስ ከድኩ ኸኣ ኮፍ ኣየልኩን ምስአን። ነንበይና ፋሕፋሕ ኢልና። ሳራ ንእሽቶ እያ ነይራ፣ ኣልጋነሽ እውን ከምኡ እያ ነይራ። ማለተይሲ እንድዒ፣ ሕጂ ዝሓሰብክዎ ከም ካልእ። ኣነ ግን ንኣምላኽ የመስግን፣ ምስ ደቀይ ሓንቲ ነገር ከይኮንኩ ዝኣተኹ፣ ንሳ እየ ንኣምላኽ ዘመስግን ሕጂ። ሕራይ የቐንየለይ ወይዘሮ ገብርኤላ፣ ብጣዕሚ ኤመስግነኪ። ሕጂ ወይዘሮ ሳራ ጓል ክላ፣ ካልእ እውን እቲ ሽዑ ኣብ 60ታት ክትቃለሲ ከለኺ ምስክር ኣሎ፣ ናይ ዓይኒ ምስክር መምህር ፀሃየ። ቤን ኣሎ መምህር ፀሃየ? ማይክሮፎን እሞ ሃቡለይ ንመምህር ፀሃየ። ኣጆኹ ባ፣ ኣጆኹ፣ ኣጆኹ። እንተ በኺኺ ኣነ እውን እንዳበኽያተይ ኣብ ቀረባ ኣይክንሰርሕን ኢና። ኣጆኺ ተዓዊትኪ። ከምኡ እንድዩ፣ ብዙሕ ንድሕሪት ተመሊስኪ ክትደፋነቒ ናይ ግድን እዩ። ግን ኣጆኺ፣ ኣጆኺ። ሕራይ መምህር ፀሃየ፣ እስኻ ኣብ 60ታት ካብቶም ኣብ ዓላ ዝንቀሳቐሱ ዝነበሩ ገዲም ተጋዳላይ ኢኻ። ብዝገበርናልካ ዕድመ ኣብዚ ኣዳራሽ ምርካብካ ብጣዕሚ የመስግን። ብዙሕ ታሪኽ እንዲኻ እትፈልጥ፣ እሱ መዓልቱ ኣለዎ። ሕጂ ብዛዕባ እዛ ገዲም ተቓላሲት እሞ ኣደ እንታይ ትብለና? ተዘክሮታትካ እስኪ ኣሕፅር ኣቢልካ። ሕራይ ጽቡቕ። እዚኣ ወለተ ገብርኤል ሓንሶ ናይ ብሓቂ ካብ ደቂ ኣንስትዮ እታ ቀዳመይቲ ውፍይቲ፣ ደቃን ደቂ ደቃን ዋላ እንተረኣየት፣ ካብ ደቂ ኣንስትዮ ናይ መጀመርያ ተቓላሲት ናይ ህዝባዊ ግንባር ኮይና፣ ንህዝባዊ ግንባር ኣዕኲኻ ካብ 8 ናብ 80 ብጾት ከም ዝዓቢ ዝገበረት፣ ለይትን መዓልትን ከይደቀሰት፣ ናይ ጸላኢ ምጽንጻን ብላዕሊ ኣሎ፣ ናይ ተጋድሎ ሓርነት፣ ናይ ኮማንዶስ፣ ዋላ ጦር ሰራዊት እውን ሓደ ሓደ ግዜ፣ ስለያታት ሓደ ሓደ ግዜ፣ ነዚ ብምሉኡ እናተኸታተለት ኣብዚ ዘብጽሐት ዕድለኛ ሰብ እያ፣ ዕድለኛ ፍጥረት እያ። ህዝባዊ ሓይልታት ከኣ ኣብታ ቦታ እንዳ ኣቦይ ሓንሶ እንተዘይትውለድ፣ ኣብዚ ሕጂ ዘላቶ ቦታ፣ ኣብዚ ሕጂ ዘላቶ ደረጃ ኣይምበጽሐትን ይብል ኣነ። ካልእ ኣብቲ ዳርጋ ጠቒሳቶ እያ። ኣብቲ ምጥቃስ ናታ ካብ 8 ናብ 80፣ ኣብቲ እዋን እቲ እኳ ንሕና ተኣሲርና ነይርና። ካብ 8 ናብ 80 በጺሖም ኣለዉ፣ ኣጆኹም ኢላ ናብ ቤት ማእሰርቲ ቅናታ ፈቲሓ፣ ምስዚ ስኮዴላታት ዝኣቱ ምስኡ እዛ ወረቐት ምስ ሃበትና፣ ነዛ ቤት ማእሰርቲ ክንቕንቓ ኢና ደሊና ብታሕጓስ። ክሳብ ክንድዚ እዩ እቲ ተሳታፍነታ። ዋላ ኣብቲ ሽዑ ናይ ፖለቲካ እሱር እዩ ነይሩ። እወ። ሕራይ። ሕጂ ኣብዚ ዝበለቶ ሓደ ሓደ ንእሽተይ ውስኽ ከብል፣ ኣመራርሓ ናይ ፈዳኢን ናይ ሓሙሸይቲ ክፍሊ ነይሮም። ሓሙሽቲኦም ንምራራ ከይድካ ወረቐት ትቦም፣ ወረቐት ተቐቢሉ ዘብጽሓልካ ሰብ ምራራ በጺሕካ ኣብ ከምዚኣ ዝመሰለት ቦታ ክትረኽቦ ኢኻ ኢሎምኒ። ከይደ ወረቐት ሂቦ ነቲ ሰብ፣ እቲ ሰብ ይነግሮም፣ በየን ኣቢሎም ከም ዝመጹ ብምሉኡ ሓበሬታ ዘላታ እያ። ብሸግርኒ ኣቢሎም ቆሪጾም ብምሉኦም ንዓላ መጹ። እዞም ሽዱሽተ ሰብ፣ ሃብቲ ማርያም፣ መሓሪ ዑቕባዝጊ፣ ወዲ ዓንደ፣ ኣብርሃ ዓንደ ማለት እዩ፣ መብራህቱ ሻውል ንብሎ፣ ተዋጋኣይ ኣብ ተጋድሎ ሓርነት ዝነበረ እዩ። እዚኦም ሽዱሽቲኦም፣ ገዛኢ ወዲ ሃብተ፣ እዚኣቶም ሽዱሽቲኦም ቆሪጾም ኣብዚኣ ዓላ ምስ ኣተዉ እንዳ ኣቦይ ሓንሶ፣ እታ ገድሊ መምስ ብረቶም እዮም ብምልእታ ህዝባዊ ሓይልታት ናይ ብሓቂ ሽዑ ማንታ ወሊዳ ማለት እዩ። ሰሲና። ሸሞንተ ዝነበሩ ሓሙሽተ ምስ ተወሰኽዎም ክንደይ ይኾኑ ኣለዉ? 13 ሰብ ይኾኑ ኣለዉ። ካብኡ ንደሓር ምንቅስቓሳትካ፣ ሓለዋኻ፣ ገለ ብምሉኡ ብጽቡቕ ይካየድ ነይሩ። ኣብ መጨረሻ ሕጂ እቲ ምስሳን ናይ ህዝባዊ ሓይልታት ኣብ ዝለዓለ ደረጅኡ ምስ በጽሐ፣ እሞ እዚ ቦታ ይርሕቀኩም ኣሎ፣ ንዓላ፣ ሓንሳብ ብኣፈልባ፣ ሓንሳብ ብዓላ፣ ሓንሳብ ብዝግብ፣ ከምዚ ኢልካ ተጠዋዊኻ ንዓላ እንዳ ኣቦይ ሓንሶ ክትመጹ ቁሩብ ሽግራት ኣብ መንገዲ ከጋጥመኩም፣ ጸላኢ እውን መጽናዕቲ ገይሩ ድብያታት ክገብረልኩም ስለ ዝኽእል፣ ሕጂ ንኣና ዝኸውን ኣብዛ ከባቢ ጽርግያታት ዘለዋ ቦታ ካብ ወቐርቲ፣ ዝግብ፣ ዓዲ ሓውሻ፣ ጸሎት ኣብኡታት ቦታ ድለዩልና ተባሂሉ መምህር ምሕረተኣብ ፍረዝጊ ስዉእ እዩ። ገዝኡ ንረክብ፣ ብጽቡቕ ይቕበሎ። ኣብቲ ሃገራዊ ቃልሲ ንጡፍ ምስጢራዊ ዝኾነ ሰብ ኮይኑ፣ ኣብ መጀመርያ ሕጂ ኣብርሃም ተወልደን ወልደንኪኤል ሃይለን ኣብኣ መጹ። እታ ገዛ ብምልእታ ሓቢርናያ ኢና። እዚ ናይ ለይቲ ሳይ ከኣ ሮመር ፓርከር፣ ፓርከርን ሮመርን ከኣ ናይ ለይቲ ምስጢር ወሲድና ኢና ክልቴና ማለት እዩ። ሕጂ እጀ ጠባብ ገይሮም ምስ ዕጥቆም ገለመልኦም ነጸላ ተኸዲኖም ትኽ ኢሎም መጺኦም። ኣብኣ ሽዑ ኣብቲ ገምገም ክንሕልዎም ምስ መምህር መሓሪ ጸኒሕና ርኢት ተበልናስ ትኽ ኢሎም መጺኦም። ብእዋኑ ማለት እዩ፣ ሰዓት 5 ገለ ይኸውን ምስ መጹ፣ ቧ፣ እንታይ እዋንኩም ደኣ መጺኹም? ሰብ ተረኸቡኹም ከ እንታይ ትብልዎም ኢልና። ንቐብሪ፣ ንዳምባ ገጽና ንቐብሪ ንኸይድ ኣለና። ኣውያት ካብ ኔውና መጺእና፣ ካብ ሰደድ፣ ካብ ገለ ሰብ ስለ ዝሞተና ገለ መለ ኢልና ኣና ኣመኽኒና ኣለዎም ኣብ መንገዲ ዝጸንሑና። ሕጂ ሓንቲ እንታይ ይረኣየካ? በትሪ የብሎምን። እዚ በትሪ ኣብ ኢድ ዝተታሕዘ ዕንጨይቲ ቁርጽ ቁርጽ ኣቢሎም ብርሑስስ ጉሙድ ጉሙድ ኣቢሎም ብኢዶም እዮም ተሸኪሞሞ ከይዶም። ዋ፣ ብዛዕባ እዛ በትሪ ከ ዝሓተተኩም ኣሎ ዶ? ሕጂ ስሒቕና ብኸምኡ። ሽዑ እታ ናይ ጸሎት ናይ ብሓቂ ክሳዕ መጨረሻ ቀጺላ። እቲ እንዳ ኣቦይ ሓንሶ ካብኣ ይብገሱ። ንሕና እውን ኣድላዪ ክኸውን ከሎ መልእኽትታት ገለ መለታት ተልዩ ንኸይድ። እዚኣ ካልእ እቲ ዝጠቐሰቶ ሓቂ እዩ። ብምሉኡ ምናልባሽ ዝጎደለ እውን ብዙሕ ክህሉ ይኽእል እዩ። ካብቲ ይጎድል እዩ ዝብሎ ጥራሕ ንከተማ ዘይኮነ፣ ጥራሕ ንቤት ማእሰርቲ ዘይኮነ፣ ካብዚ ብኣፈልባ ኣቢላ ብሰገነይቲ ንኣኽሩር፣ ካብ ኣኽሩር ብሰለድ ኣቢላ መልእኽትታት ኣተሓላሊፋ ትኽ ኢላ ንዓላ ብእግራ ትመላለስ እውን እዋን ነይሩ እዩ ኣብቲ እዋን እቲ። የቐንየልና፣ የቐንየልና፣ ምሁር ፀሃየ፣ የቐንየልና። ሳራ ጓላ ኣላ፣ ብንእሽተኣ ትሳተፍ ከም ዝነበረት እውን ኣዲኣ ጠቒሳታ ኣላ። ንሳራ ዕድል ክንህባ ብዛዕባ ኣዴኺ ተካይዶ ዝነበረት ንጥፈታትን ንስኺ ትተሓጋገዝዮ ዝነበርክን ከመይ ይመስል? ኣሕጽር ኣቢልኪ፣ ግዜ ክንቁጥብ ኣለና። እዚ ዕድል እዚ ብመደብ ሳይዳ ምርካቡ ናይ ብሓቂ ኣጋጣሚ እዩ። ኣነ ብጣዕሚ ሕጉስቲ እየ። ስለምንታይ ኣነ ዘይኮንኩ፣ ኣነ ከምዞም ኩሎም ኣብዚ ዘለዉ ማዕረይ ዘለዉ ብጾት እየ። ግን እቲ ኣደይ ዝገበረቶ ታሪኽ ብኸምዚ ክግለጽ ከሎ ዋላ ደኣ ትረፎ እምበር ናይ ብሓቂ ሕጉስቲ እየ። ካልእ ምእንቲ ከምኡ ክግበር ኣነ ንሰገነይቲ ናብ እንዳ ወዲ ሃይለ ስድራ ንኽመሃር ሓሳብ ቀሪቡ። ንዓ ክጥዕማ ናበይ ትገይሽ ኣላ ከይበሃል ማለት እዩ። ኣብኡ ዝተወሰነ እዋን ተማሂረ ኣይከኣልክዎን፣ ናፊቐ ግን ንዓደይ ተመሊሰ። ካልእ ሓንቲ እዚኣ ኣብታ ሳሕል ምኻድ፣ ንሕና 76 ኣይኮናን ኬድና። ቅድሚኡ ከይድና ኢና። ቅድሚኡ ብገመል ጌርና እዚ ኩሉ መሬት ሳሕል በግማል ስጋዕ ብሊቓት በጺሕና ኢና ማለት እዩ። ተኽለ ዓንዶም ገለ ኢላ ጥቕስ ኣቢላታሲ፣ ተኽለ ዓንዶም ሕጂ ብሪጋደር ጀነራል ዘሎ እዩ። ከምታ ትፈልጥዎ ሓጺር እዩ። እዛ ንእሽተይ ኣበጀዲድ ከዲንና፣ ከምዚ ናይ ሃለቃታት ክዳን ጌርና፣ ካሻ ሙሉእ መጽሔት ሒዙ ኣዲስ ኣበባ የእትዋ። ኣብኡ ሕጂ ሓፋሽ ውድባት ኣለዉ፣ ተምሃሮ ናይ ዩኒቨርሲቲ ገለ ብምሉኦም ኣብኡ ኣለዉ። ኣዲስ ኣበባ ክሳብ ዝኣቱ ገለ ሓደጋታት ከየጋጥም ገለ ኢልና ክሳብ ዛላምበሳ እቲ ተፍትሻት ኣብዚ ጽዕቕ ዝበለ ምስ ሓለፈ ኣትዩ ድሕርኡ መምህር ፀሃየ፣ ኣብ ደቂ ኣንስትዮ ኣተኲርና ኖ፣ ኖ፣ ኣብታ ናይ ገብርኤላ እኮ እዩ። ገብርኤላ ሕራይ። ሕጂ ኣብኡ ጸኒሑ ኣብ ዓላ ኣለዉ ኢሉ ኣብታ እንዳ ኣቦይ ሓንሶ መጽእ። ካብ ኣዲስ ኣበባ ድሕሪ 3 ወርሒ እዚ ናህና ሓይልታት ንባሕሪ ባራ ቀይሩ ይጸንሕ። ሕጂ እንታይ እያ ክትገብር? ጉድጓድ ኣሎ ከምዚ ጊፍ ውሕጅ ታሕቲ ዘብጽሖ ቆጽሊ ጌራ ኣብኣ 3 መዓልቲ ውዒሉ። ኣብኣ 3 መዓልቲ ውዒሉ። መግቢ ኣብኣ ተብጽሓሉ፣ ማይ ኣብኣ ትህቦ፣ ክሸይን እንተደልዩ ጽልምት ምስ በለ ውጽእ ይብል ካብታ ተኸዲንዋ ዘሎ ቆጽሊ ማለት እዩ። ድሕሪኡ በስመራ ኣቢሉ ንባሕሪ ባራ ከይዱ። እዚኣ እታ ናይ ተኽለት ንእሽተይ እያ ጥቕስ ኣቢላታ እሞ ከስፍሓ ደልየ። የቐንየልና፣ የቐንየልና፣ ጽቡቕቲ ታሪኽ። ሕራይ፣ የቐንየልና እሞ ንቦታኣ ነሰንያ፣ ነሰንያ። ሕራይ፣ የቐንየልና፣ የቐንየልና።